ጀሚረ። Okay. Welcome to LYE TV here in Frankfurt. መርሓባ። This is Backstage with Winto. ከመይ ቀኒኹም ደቂ ኤሬና? I hope you're doing fine. ኣነስ ናፊቐኩም ቀንየ። I hope you missed it too. Anyways, ሰላምታ የብፅሓኩም ኣብዚ ዘለኹሞ። ሎሚ I have a special guest with me. ሽደን ሰለሙን። መርሓባ ሽደን፣ ከመይ ኣለኻ? ሰላም ድዩ? ሰላም፣ ጽቡቕ። ክልቴና ተዓቢስና ኣለና። እሱ ድማ ምኽንያት ኣለዎ። ዝሓለፈ ሰሙን ክንደይ ኣለዋ ሓንቲ ደርፊ ናይ ሽደን ሰሎሞን ወፂኣ ኣላ። ንዓ ክንስእል ሰዓል ሓሚምና ኩላህና ማለት እዩ። ስለዚ ዕፊፍ ክንብል ኢና። ቅርብትለይ ይቕሬታ ኣይትሓዙልና። ሽደን፣ ኣብቲ ደርፍኻ ዘይንኣቱ፣ ትሕዝቶኣ ቁሩብ ዘይትዕልሎም። ኦኬ፣ የቐንየለይ። መጀመርያ ሰላም ኩላኹም። ትሕዝቶ ናይታ ደርፊ ከመይ ይመስለኪ? ከምዚ ብሓፈሻ ማለት እቲ መልእኽቲ ናታሲ ክንደይ ኣለዋ ማለት ሲ፣ ዓለምስ ኩሉ ነገር ዝሓዘት እያ። ከምዚ ኣብ ባሕሪ ዓሳ ነባሪ ኣሎ፣ ኣብ ሰላማ ዓሳ ኸኣ ኣሎ። እቲ ሓደ ዝቐትል፣ እቲ ሓደ ኸኣ ዝምሕር ማለት እዩ። ዓለም ከኣ ብጽቡቓትን ብሕማቓትን ሰብ ዝተኸበበት እያ። ኦኬ። ሕጂ ሲ ከምቲ ሕማቕ ዝገብራ ወይ ከኣ ሕማቕ ስታይ ዘለወን ደቂ ኣንስትዮ ሲ ክንደይ ከኣ ኣለዋ ጥዑያት ኢልካ ነቲ ናተን ጽቡቕ ጎኒ ንምግላጽ ኢላ ዝተሰርሐ ስራሕ እያ። ብጣዕሚ ጽቡቕ ሓሳብ። ቁሩብ ዘይትደርፋልና ከመይ ይመስለካ? ድሉው ዲኻ? ያ፣ ሰዓል ሓሚምና ክትብል ጸኒሕካ ግን። ሽውያ፣ ኦኬ። ኣይትበሉ የላን በዚ ሎሚ ትእመን ሄዋን፣ ኣይትበሉ የላን በዚ ሎሚ ጽንዕቲ ኣብ ኪዳን፣ ኣይትፍረዱ ሰብ ብውልቁ እንድዩ ዝፍረ ዝምዘን፣ ኣይትፍረዱ ክንደይ ኣለዋ እሙናት ፍቕሪ ዘመዝምረን። ኣታሕዛኻዩ ንኹሉ ዝገብሮ፣ መን ከይህሉ ፍጡር ፍቕሪ ዘይስዕሮ። ኣሽንኳይዶ ሄዋን እዛ ጓል ሰብ ከማኻ፣ ምስ ኣንበሳ እኳ ይሕደር ጥበብ ተሓሪኻ። ኣሽንኳይዶ ሄዋን እዛ ጓል ሰብ ከማኻ፣ ምስ ኣንበሳ እኳ ይሕደር ኣታ ብጥበብካ። ፍቕሪ ብጥበብ እዩ ዝቕየ ዝመዘን፣ ፍቕሪ ብጥበብ እዩ ዝቕየ ዝመዘን። ክንደይ ኣለዋ፣ ክንደይ ኣለዋ፣ እቲ ባሕሪ ከብደን ፍቕሪ ዝቕድሖ፣ ነዚ ጥልመት ክሕደት፣ ነዚ ጥልመት ክሕደት፣ እቲ ጥልመት ክሕደት ብወረ ዝፈልጥቆ። ክንደይ ኣለዋ፣ ክንደይ ኣለዋ፣ ንፋስ ግዜ ፍጹም ዘይጸለወን። ክንደይ ኣለዋ፣ ክንደይ ኣለዋ፣ ንጹሃት እሙናት መኽበርቲ ኪዳነን። ብጣዕሚ ዝድንክፍ ግጥሚ፣ and also your voice is very nice and beautiful. Thank you, thank you. መበገሲያ ዘይትነግረኒ? እታ ደርፊ ከመይ ገይራ እታ ሓሳብ መጺኣትካ? ያ፣ ኦኬ፣ ጽቡቕ ሕቶ እዩ። መበገሲኣ ከመይ መስለኪ? ከምዚ ሃንደበት ብሓንሳብ ስታይ ዝገበርክዎ ኣይኮነትን። ማለትስ እንዳተዓዘብኩ፣ እንዳረኣኹዎ ዝመጻኹ ነገራት እዩ። ሕጂ ቀንዲ ግን ሓደ መዓልትስ ከምዚ ምስ ኣዕሩኽትኻ ጀማዕኻ ኮንካ ገለ ኮፍ ትብል እንዲኻ። እወ። ሕጂ ዘረባ የልዕሉ ገለ ምሽ? ኦኬ። ሕጂ ሓደ ካብኦም ሲ፣ ናይ ብሓንሳብ ከለናስ ሓደ ሰብ ይመጽእ ማለት እዩ። እንተ ደኣ ጠፊእኻ ከምዚ ከምዚ ይበሃሉ። እወ። ብኣታ እንተ ደኣ ስኻ ነዊሕ እዋን ኮይኑ ኣይትምርዖ እንዲኻ? ኦኬ። ገለ ምስ በሎ፣ ንመን ኣበይ ክንምርዖ? ኣብዚ ኤውሮጳ እኮ ኦረዲ መርዓ እኮ ተሪፉ እዩ ሕጂ። ኣበይ መን? ሎሚ ትምርዓዋ ጽባሕ ትገድፈካ ገለ መለ ኦኬ። ኢሉ ምስ ተዛረበ፣ ሕጂ ባይ ዘ ወይ እቲ ዕላል ቀጺሉ እዩ። መብዛሕትኡ ሰብ ሓቂ ከለኻ ገለ ገለ ከምዚ፣ ይማረር። እዎ፣ ሕጂ ተረዲኣ፣ ሕዚኣ ጥራይ ከይደ ማለት እዩ እታ ሓሳብ። እዚኣ ኣይኮነትን እታ መበገሲ፣ ብሓፈሻ ይርእዮ ኣለኹ፣ ኣብ ኩሉ ከምኡ ዝበሃል ነገር እዩ፣ ግን ቀንዲ ዝጸቐጥኩላ ማለት እዩ። ሕጂ ሓንቲ ሓሳብ መጺኣትኒ። ከምቲ ኣብቲ ቪድዮ ሰሪሕናዮ ዘለና፣ እቲ ኣፕል ማለት እዩ። እቲ መጀመርያ ጌርናዮ ዘለና፣ እቲ፣ እዎ። ኢንፋክት፣ እታ ግጥሚ፣ እታ መእተዊ ዘላ ኢንትሮ፣ እቲ ዘያማይ ደምጺ ሓሳብ እያ፣ ንሱ እዩ ከማን ገይርዋ። ኣነ ካብታ ኣይትበሉ ኢለ እየ ጀሚረ ነይረ። ግን መበገሲ ሓሳብ ሲ ንሱ እዩ። ሕጂ፣ እቲ ሓሳብ ንዓይ ነታ ግጥሚ ክጽሕፍ ዝገበረኒ እንዲ፣ እንታይ ዝብል ኣበሃህላ ኣሎ መስለኪ? ቀደም ሄዋን ንኣዳም ምስ ኣጋገየቶ፣ እታ ቱፋሕ ገለ መለ ምስ ኣብልዓቶ፣ እቲ ጌጋ ኩሉ ግዜ ኣብ ደቂ ኣንስትዮ ዘሎ እዩ። ስለዚ ካብአን እዩ መጺኡ እቲ ጌጋ ገለ ይብለካ። ሓቂ ክኸውን ይኸውን ወይ ከዓ ናይ መጽሓፍ ቅዱስ ኣምጺኤ ዘይኮንኩ ይዛረብ ኢለ ዘይኮንኩ፣ ኣነ ክሓስቦ ከለኹ ግን ከምዚ እቲ ትንቢት ክፍጸም ስለ ዝተባህለ ደኣ እዩ እምበሪ፣ ሄዋን ንኣዳም እታ ቱፋሕ ብልዓያ ክትብሎ ከላስ ኣይበልዕን እየ ክብል ዝኽእል ነይሩ እንዲ። ዝገደዶ ሰብ የለን። My favorite part ኣብቲ ግጥሚ እንታይ እያ ነይራ? ኣብዛ ሕልኽላኽ ዓለም ጥልመት ምስ በዝሐ እምነት ኣዳምን ሄዋንን ኣመና ላሕለሐ። እዚኣ ጽሒፈያ ኣለኹ። ካብ ሕጂ ንኔው ሓደ ሰብኣይ እንድሕር መጺኡኒ፣ ሄዋን እያ ገይገንያ እንድሕር ኢሉኒ እዚኣ ክጠቕሰልካ እየ። ያ፣ ሄዋን እያ ሴራቶ ኪዳኔ እንዳበለ ኣዳም ንስማ የምርር ምስኣ ከም ዘይነበረ። ምስኣ ከም ዘይነበረ። ሓንቲ ግን ኣብዚኣ ኩሉ ሰብ ክርዳእ ዝደሊ፣ ከምዚ ጸግዒ ናይ ሓደ ሰብ ክትሕጉስ፣ ንሓደ ፓርቲ ክሕጉስ፣ ንሓደ ገለ መለ ኢለ ደይኮንኩስ፣ ውሽጥኻ ዝበለካ እንዲኻ ትሰርሕ። ኩሉ ህዝቢ ወይ ከዓ ኩሉ ሰብ ክርዳእ ዘለዎ ኣነ ዝብል፣ ከምቲ ናይ ባሕሪ ክነግረኪ ዝጸናሕኩ፣ ኣብ ሰላማ ዓሳ ኣሎ፣ ዓሳ ነባሪ ኣሎ። እዚኦም ዝተፈላለየ ባህሪ ዘለዎም ፍጡራት እዮም ማለት እዩ። ሕጂ ሄዋን ድሕር ትብል ተሊኻስ ኣደ ንባዕላ ኣላ፣ ኣዴኻ ከዳ እሞ። ሕጂ እንታይ እየ ክብል ዝደሊ፣ ልክዕ ክኸውን ይኽእል እዩ፣ ኣብ ኤውሮጳ ድዩ ካልእ ካልእ ኣብዚ ቀዳማይ ዓለም ብዙሕ ከምኡ ከጋጥም ይኽእል እዩ። ኩላህና ዘይንርዳእ ሓንቲ ሓቂ ግን ኣላ። ንሳ እንታይ ይመስለኪ? ሓንቲ ጓል ኣንስተይቲ ንሓደ ሰብኣያ ድያ ዓርካ ንበሎ፣ ባይ ዘ ወይ፣ ጠሊማቶ እንድሕር ትዕውል ተልያ፣ በይና እኮ ኣይኮነትን። ምሳኻ ምስቲ ወዲ ተባዕታይ እያ። እቲ ወዲ ተባዕታይ ምስኣ ዝዕውል ዘሎ ኸዳስ፣ ከማይ ወዲ ተባዕታይ ኢኺ ገዲፍኪ መጺኺ እሞ ተመለሲ ዝብል ኣሎ ድዩ? በይናስ ኣይኮነትን። ሕጂ ኩላህና ኢና ንጋገ ዘለና ብሓፈሻ። ክንደይ ከ ኣለዋ ፍቕሪ ዝረኣየ ዝብላ ብኣና ተበዲለን ዝነብዓ ማለት እዩ። ሕጂ ከም ስለ ዝተንከፈኒ ደኣ እምበር ጸግዒ ናይ ደቂ ኣንስትዮ ክኸውን ኢለ ኣይኮንኩን። ሶ ብሓፈሻ ከምዚኣ ትመስል እታ ስራሕ። ኦኬ። ንምንታይ ከ ሕጂ ደሪፍካያ? ማለት ናይ ፍቕሪ ደርፊ ንምንታይ ሕጂ ትደርፍ ከይብሉኻ ትሰግእ ዶ? ክብሉ ይኽእሉ እዮም። ኣነ ግን ኣይሰግእን እየ። ምኽንያቱ ኣብ ደርፊ ስራሕ ክሰርሕ ከለኻ ወቕቲ ገለመለ ምሕራይ ጽቡቕ እንድዩ። ሕጂ ሓፈሻዊ ናይ ፍቕሪ ከኣ ኢልካዮ እምበሪ ናይ ፍቕሪ ገለ ኣይኮነን። እቲ ፍቕሪ ኣብኡ ዘሎ ኮይኑ ግን ማሕበራዊ ህይወት ዝገልጽ እዩ። ንእግረ መገደይ ክነግረኪ ዘሊ ኣነ ብዓቕሚ እቲ ዝሰርሖ ስራሕ ማለት እዩ። ከምዚ ኣብ ፍቕሪ ጥራይ ዝተመርኮሰ ወይ ከ ተሓጽረ ክገብሮ ኣይደልን እየ። ገለ ክሳብ ትምህር ዘለኻ ማለት እዩ። ሕጂሲ ብዛዕባ እዚ እምበር ትሰርሕ፣ እዚ እንዲቲ ህይወትና፣ ንሕና እንዲና ኣብ ስደተኛታት ኣብ ስደት ዘለና፣ ንሰብ ጸገም ዝኾኖሲ ብሰሃራ ስለ ዝመጻኻ ኣብኡ ዘሕለፍካዮ መከራታት ወይ ገለ መለ ኣይኮነን። ወይ ከኣ እዚ ናይዛ ዓዲ ዝወርደካ ሽግር እቲ ሲስተም ገለ ኣይኮነን። እዚ ኣብ ስደት ስለ ዘለኻ እታ መጻምድኻ እንድሕር ከምኡ ትገብረካ ወይ ከምኡ ትገብራ ተሊኻ ዝዓበየ ኣርእስቲ እዩ ንዕኡ፣ ተረዲእኽኒ? ስለዚ ብዛዕባ ሓፈሻዊ ማሕበራዊ ህይወት ስለ ዝገልጽ ዘለኹ ስክፍታ ኮይኑ ኣይስምዓንን። ካልኣይ ከኣ ሓሪኻ ኣይኮንካን ትደርፍ ወይ መሪጽካ ኣይኮንካን ተጽሕፍ። ኣነ እዛ ደርፊ እዚኣ ክሰርሓ ኣለኒ ኢለ ሰሪሐ ኣይፈልጥን እየ። ውሽጠይ ድበለኒ ድመጸለይ ፕሎት እየ ድሰርሖ። ከመይ ይመጽኣልካ? ማለተይስ ካብ ዝረኣኽዎ፣ ኣከባቢኻ፣ ከባቢኻ ካብ ዝረኣኻዮ ተብል እምበር፣ ከምዚኣ ፕሎት ድኾን ተዕውተኒ፣ እዚኣ ድኾን ሰብ ክሰምዓ ይኽእል እዩ ገለ ኢለ ሓሲበ ዝሰራሕኽዎ ደርፊ ክሳብ ሕጂ የለን። ኦኬ፣ ተረዲኤ። ከምዚ ይመስል ማለት እዩ ብሓፈሻ። ሓንቲ ዝተባሃልኩላ ነገር ኣላ ክዕልለካ ሽና ሓወይ። ሕጂ ጀሚረያ ነይራ ኣብ ናይ ኮሚኒቲ ሳይት። ሕጂ ንዓ ናትካ ርእይቶ ክወስድ እየ። ሕጂ ዝፍለጡ ዘለዉ፣ ማለት ሕጂ ዝመጽእ ዘሎ ወለዶ ስነ ጥበበኛ ከምዚ ከማኻ ማለት እዩ። እቲ ህሉውን ክውን ነገር ንኽገልጽዎ ኣይፈርሑን እዮም። እንተኾነ ግን ብዙሓት ኣለዉ ድሕሪ የማነ ባርያ፣ ድሕሪ ኣብርሃም ኣፈወርቂ ደርፊ ኣይተሰርሐን ዝብሉ ብዙሓት ኣለዉ። ሕጂ ኣብኡ እንታይ ትብል ንስኻ? ኦኬ፣ ያ፣ ጽቡቕ ሕቶ እዩ። ማለት ሓፈሻዊ ሰብ ነናቱ ኣረዳድኣ ኣለዎ እንድዩ። ንዝኾነ ነገር በብዝመስለና ኢና ንርድኦ። ሕጂ እዛ መጨረሻ ደምጸኻያ ነጥቢ ጽብቕቲ እያ። እቲ ድሕሪ ኣብርሃም ኣፈወርቅን የማነ ባርያን ደርፊ ዝበሃል የለን። ዋላ ኣነ ገለገለ ደርፍታት ከንብብ ከለኹ ኮመንት ኣሎ፣ ኩሉ ግዜ ከምዚ ዝብል ጽሑፍ ትረክብ ኢኻ። ዝከሓድ ኣይኮነን እቲ ናቶም ዝነበረ ብቕዓት ወይ እቲ ዝገበርዎ ገለ ብምንም ተኣምር። ከምኡ ተበሉስ ኩሉ ሰብ ኣብርሃም ኣፈወርቂ የማነ ባርያ ገለ ተበለስ ዘኽፍኣሉ ኣይኮነን። ምኽንያቱ ኣነ ንባዕለይ ናቶም ደርፊ የሕምመኒ እዩ፣ ይሰምዖ እየ ማለት እዩ። ግን ከምዚ ጌጋ እየ ኣነ ዝብሎ። ብሓፈሻ ክብለክሲ ከመይ? ከመይ መስለኪ? ኣብርሃም ኣፈወርቅን የማነ ባርያን ናቶም፣ ምናልባት ኣነ ብዛዕባኦም ክዛረብ እውን ከቢድ እዩ። ብቻ ኣሎ ዓበይቲ ኣርቲስት እዮም ሓቂ ንምዝራብ። ግን ዝኣኽሎም ሰሪሖም ገለመለ ከይዶም እዮም። ተረዲእኽኒ? ሙዚቃ ኣብ ናቱ ግዜ ማለት እዩ፣ ዝተፈላለየ ስታይ ኣለዎ፣ ኣሰራርሓ ኣለዎ ማለት እዩ። ተረዲእኽኒ? ንኽትጽሕፍ ዝገብረልካ ባይታ ዝፈጥረልካ እዋን እውን ኣሎ። ተረዲእኽኒ? ሕጂ ንኣብነት ይብሉኻ እቲ የማነ ባርያ ወይ ኣብርሃም ኣፈወርቂ ዝሰርሕዎ ስራሕ ክሳብ ሕጂ ኮይኑ የገልግለና ኣሎ ይብሉ። ምናልባት ንውሕ ዝበለ እዋን ሓሲቦም ሰሪሖሞ ክኾኑ ይኽእሉ እዮም። እዚ እቲ ዘይከሓድ ቀዳማይ ብልጫ እዩ። በቲ ካልኣይ ወገን እንተሪኢኻዮ፣ ምናልባት ከኣ ንሕና ቀደም ኣብ ሽግር ምሽ ደሪፎሞ፣ ካብቲ ሽግር እውን ክሳብ ሕጂ ዘይወጻና ክንከውን ንኽእል ኢና። ስለዚ ኩሉ ግዜ ንዓና ይሰርሓልና ኣሎ ማለት እዩ። ግን እንታይ እየ ክብል ዝደሊ መስለኪ? ንዓና መረስዕና፣ ንዓይ ከም ሰብ ደሓን ረስዕኒ። ሓንቲ ኣብነት ክበኪ እየ። ሓደ ረሲዐካ ኣለኹ። እወ። Who's it? Who's this? እንታይ ማለተይ ሲ፣ ንኣብነት ንበል ወዲ ትካቦ። ከምዚ ሶሪ፣ ውልቂ ሰብ ደኣ ኣልዒለ ተዛሪበ እምበሪ። ወዲ ትካቦ እንድሕር ኣነ ከም ገጣማይ ሽደን ገጣማይ ከለኹ ወላሲ ትርጉሙ ዝጠፍኣኒ ስራሕ ናቱ ኣሎ። እቲ ግጥሙ ኣነ ንባዕለይ ገጣማይ ተባሂለ ሲ ንዓይ እንድሕር ከቢድንስ ንኻልእ ሰብ ከኣ ሕሰብዮ። ከምዚ ፍላስፋ ናይ ግጥሚ ክትብሎ ትኽእል ኢኻ። ተረዲእካ? ሓያል እዩ። ሓያል እዩ። ንሱ ኸ ደኣ እሞ። ሕጂ ልክዕ ከምዛ ክንደይ ኣለዋ ንብል ዘለና እኳ። ሕጂ ከኣሲ እሶም ዓበይቲ እዮም ናይ ብሓቂ፣ ግን ብዘይካ ኣብርሃም ኣፈወርቂ ምስቶም ደረፍቲ የለውን ዝበሃል ኣበሃህላ ብዙሕ ኣነ ኣይቅበሎን እየ፣ ጽቡቅ ኮይኑ ከኣ ኣይስምዓንን ማለት እዩ። ኣብኦም ዘለኒ ክብረትን ፍትወትን ግን ኣብ ቦትኡ ኮይኑ ማለት እየ። ያ። ግን ከምዚ ምንቅስቃስ እውን ኣስተብሂልካ ኣለኻ ኣብቲ ናይ ሙዚቀኛታት፣ ሓቀይ ዶ? እዎ፣ እዎ። እዋ፣ ሓንቲ ምሳኣ ሓቲትክኒ ነርኪ ምሽ? እንታይ እያ ትድገምለይ እሞ እታ ሕቶ? ኦኬ። እዚ ሕቶ እኳ ኣይኮነን እዩ ነይረ፣ ዝተብሃልክዎ ነገር እዩ። እቲ ሕጂ ዝመጽእ ዘሎ ወለዶ፣ ሕጂ ዝመጽእ ዘሎ ወለዶ ክብል ከለኹ ማለት ግን እንታይ እዩ? ሕጂ ዝፍለጡ ዘለዉ። ብሕጂ ዘይኮነ፣ ሕጂ ዘለዉ ማለት እዩ። ከም በዓል ንስኻ፣ ከምዚ ከይፈርሑ ትኽ ኢሎም ክዛረቡ ዝኽእሉ። ኣሃ። ያ። ኣብቲ ግጥሚ ጽቡቕ ኣለኺ። እንታይ ድዩ መመስለኪ? ሕጂ መከራ ዝርኢ ዘሎ፣ ስቓይ ዘሎስ እዚ ናይ ሕጂ ወለዶ እዩ። ተረዲእኽኒ? ወላ ዓንተወይ ነጊረኪ ነይረ። ኣርት ውሽጥኻ ዝበለካ ምባል እዩ። ብዙሓት ኣለዉ፣ ንኣሽቱ ቆልዑት። ካባና ከማን ኣዝዮም ዝንእሱ። ብፍላይ ለንቀነ ከማን ዝኾነ ስራሕ ወፂኣ ነይራ ማለት እዩ፣ ናይ ሓደ መንእሰይ። ሕጂ እንታይ ንምባል እዩ ዘየፍርሖም ነገር? ባህራ፣ ኣብ ጽለይ ሰሃራን ባሕርን ጌርካ ሰጊርካ መጺኻ፣ ካልእ ሕማቕ ህይወት ርኢኻ፣ ደይፈራሕኻ ወይ ከኣ ሞት ርኢኻ ዝመጽኻ ሰብሲ፣ ነቲ ዘለካ ሽግራት ንኽትገልጾ ክትፈርሕ ኣይትኽእልን ኢኻ። ተፈሪሕኻ እውን ክትፈርሕ ኣይግብኣካን እዩ ዝብል ሓሳብ እዩ ዘለኒ። ስለዚ እንታይ ንምባል እየ? ዝያዳ ነቲ ሽግርን መከራን ንሶም ስለ ዘስተማቐርዎ እኮ ኣይኮኑን። ተረዲእኽኒ? ኩሉ ሰብ ነናቱ ሽግር ኣለዎ እንድዩ። እዚ ሕጂ መጺኡ ዘሎ ወለዶ ወይ እዞም ሕጂ ደብሉ ዘለዉ ግን ዝያዳ የስተማቕርዎ ስለ ዘለዉ እቲ ምረቱ፣ ተሰምዖም ናይ ውሽጦም ክዛረቡ ግድን እዩ። ንዖም ከኣ የድንቖም ኣነ። ምኽንያቱ ተሰማዓካን ተሰሪዓካን ምባል ማለት እዩ ስነ ጥበብ። ያ። ሕጂ ኣብ ናይ ደጀን ቪድዮ ዝሓለፈ ሰሙን መደብ ዝወፀት ማለት እዩ። ከመይ ጌርኪ ሓንቲ ደርፊ ዘውፅአ ኢንተርቪው ክትገብረሉ ክኢልኪ? ከምዚ ዓይነት ብዙሕ ኮመንት መፂኡኒ ነይሩ። ቅድም ናትካ መልሲ ወይ ሓሳብካ ክሰምዕ ክብለኩም ዝደሊ፣ እዚ መደብ እዚ ኢንተርቪው ኣይኮነን። Backstage with Winto እዩ፣ ያ? ባክስቴጅ ማለት ከዓ ስፖንቴኒየስ፣ ፍሪ፣ ከምዚ ሕጊ ብዙሕ ደይብሉ ዕላል እዩ በቃ። ከም ኖርማል ኮንካ ኖርማል፣ ዕላል። ያ። ሕጂ እሱ ኢለ ኣለኹ። ሽደን ኣብዚ እንታይ ሓሳብ ኣለካ? ያ፣ ሕጂ ክትነግርዮም ጸኒሕኺ እንዲኺ። ኢንተርቪውን እቲ ባክስቴጅ ዝበሃልን ፍልልይ ኣለዎ እንድዩ። ያ። ትፈልጢ ኢኺ፣ ክሰርሕ ኢለ መጺአ ኣነ። ብሓንሳብ ክንሰርሕ ቀኒና ኢና። መዲብና ኣይኮናን ኢና ንገብሮ ዘለና። ድምጺ መሊኤ ነይረ። ያ። ሕጂ ኸኣ ድምጺ ክመልእ እየ። ያ። ሃንደበት ድምጺ ክትመልእ ምስ ወጻኹ ኸኣ ንዕልል ኢልክኒ ማለት እዩ። ሕጂ ከም ኢንተርቪው ተተሓሲቡ ኣነ እውን ከም ሽደን ኣይቅበሎን ማለት እየ። ሓፈሻዊ ግን ናብታ ዝበልካያ ከምጻኪ፣ ሕጂ እውን ሰብ ነናቱ ርእይቶ እዩ ዘለዎ። ግን እንድሕር ከምኡ ተኾይኑ ደኣ እቲ ደጀን ሓደ ሰሪሑ፣ ኣነስ ደኣ ደይ ክልተ ሰለስተ ሰሪሐ፣ ኣነ እውን ክገብር ኣይግብኣንን እዩ ማለት እዩ፣ ብሓቂ እንድሕር መጺኻ። ግን ኣነ እንታይ ኮይኑ ይስምዓኒ ይመስለኪ? ንድወፀ ንዝነፍዐ ንዝተብዐ ሰብ ፍሉጥ ከተፍልጦ ኢልካ ተፈቲንካ ትርጉም የብሉ። ተፈሊጡ እንድዩ። ተፈሊጡ እዩ። ነቲ ዝብገስ ዘሎ ሞራል ዝግብኦ ወይ ከዓ ኣብ ምብጋስ ዘሎ ሰብ ኢኻ ምስ ህዝቢ ከተላልዮ። ላይክ ከምዚ እስታይ ይኸውን ሞቲቬት ይኸውን ተረዲእኽኒ። ድሓር ከዓ ሓንቲ ትኹን ካሴት ሙሉእ ይኹን ዋላ 100 ደርፊ ይኹን ነናቱ ዋጋ ነናቱ ክብረትን ኣለዎ። እታ ሓንቲ ደርፊ እውን ክንዲ ክንደይ ካሴታት ክትከውን ትኽእል እያ። ኣነ ከምዚ ክብሉኻ እዮም ተገብኦምን እብል። ምክንያቱ ሲ ርእዮ ነይረ ናይ ቤክስቴጅ ዝገበርኩሞም ደጀን ደስ ኢሉና። ኣነ እታ ስራሕ ፈልጣ እየ ነጊርኩ ከማን ነይሩ ኸውን እዩ። ነጊሩኒ እዩ ሓጊዝካ እዩ። ሕጂ፣ ፅቡቕ እምበር እዩ። ምክንያቱ ሲ ከምዚ ዝበሃል ደራፊ ከዓ ኣሎ ኢሉ ሰብ ይሪኦ ነታ ደረፊ ኦኬ ይቀበላ ይቀበላ ብዘየገድስ ብኣ ክምዘን ከይኮነስ ኣብ ድመፅእ ስራሕ ከዓ፣ ሞራል ሂቦ ሰብ ከዓ ይከታተሎ ማለት እዩ። ኣነ ፅቡቕ ኣገዳሲ ነገር ኮይኑ ይስማዓኒ። ኩል። ኣብቲ ክሊፕ ኣሰራርሓ ሕጂ ኢለኩም እንዴ ቀኒና ኢና ብሓንሳብ፣ ሰሪሕና ኢና ብዙሕ፣ ብዙሕ ኣጋጢሙ እዩ። ሕጂ ንዓኻ ክሓተካ ኣብቲ ክሊፕ ኣሰራርሓ ፍሉይ እንታይ ይዝክረካ? ዋ፣ ብዙሕ ፍሉይ ነገር ነይሩ እንድዩ ሓቂ ንምዝራብ። ሕጂ ሓደ፣ እቲ ክሊፕ ዝነበረ ገልትዓት ነርኪ ከምሳና ብሓንሳብ ኩላና ጀምዓ ኮይና ኢና ሰሪሕናዮ። ያ። ብፍሉይ ዝዝክሮ ግን እታ ሜን ኣክተር ፌበን። ፌበን። ፌበን ዕባይ ኣብዚ ዓዲ ተወሊዳ ዝዓበየት እያ። ወላ ንስኽስ ትግርኛ ትኽእል ምሽ? ንሳ ወላ ሓንቲ እያ ትግርኛ ዘይትኽእል። ያ። ወላ ሓንቲ ክትብል ኣይትኽእልን። ሕጂ፣ ዝከረኒ ብድሕሪት ኮይኖም፣ ካሜራ እንዳሰቐሉ ከለዉ፣ ሓቂ ክመስል ኣይኣተወን ዘሎ ኣብቲ ቪድዮ ከይለሰረፈ እዩ ዝነገረ እዩ። ሮማንቲክ ክትኮኑ ኣለኩም። እቲ ሙድ ክመፅእ ኣብቲ ከዓ ዲነር፣ ኣብቲ ድራር። ኣብቲ ቅድም ከዓ እምበር ናይ ኣብርሃም ገረመድህን ደርፊ ኦ፣ ያ፣ ያ፣ ሰብ ያ። እንዳ ወሊዕና ገለ መለ ስታይ እንዳገበርና ኣብቲ ማይ። እዋ፣ ኣብቲ ማይ። ያ። ኣብቲ ማይ ማለት እዩ። ያ፣ ያ፣ ያ። ሕጂ ኣብኡ ኮይና ንስኹም ሕጂስ ኣይትሰምዑናን ኢኹም ነርኩም፣ ሰብ የለን። ሕጂ እታ ደርፊ ወሊዕኹማ እዛ ተደቢሰ ንዓኺ ብምርካበይ ገለ ትብል ደርፊ ንዓ ንሰምዕ ነርና። እዋ፣ ሕጂ ክዛረብ ኣለን ግድን ከምዚ ሻውሽፒል ኖ ያ፣ ክትዋሳእ ኣለካ። ኣክቲንግ። ገለ ክትገብር ኣክሽን ምሰልኩምና ሕጂ ብዶች ካብ እሽሊቢድሽ ሓሊፈ ወላ ሓንቲ ካልእ ከረዳእ ኣይክእልን እየ። I love you፣ እሽሊቢድሽ ማለት። እዎ፣ ካልእ ወላ ሓንቲ ስታይ ፍሉይ ነገር ክገብር ስለ ዘይክእል ይዛረብ፣ ይዛረብ ምሽ ባሳስቱ ግዛት ትብለኒ። እንታይ ኢልካ? እንታይ ኢልካ ገለ ትብለኒ። ሕጂ ኣነ ኣብ መንጎ ስም ኣብ ስታይ የብል ማለት እዩ። እታ ቀንዲ ትገርመኒ ግን ኣብቲ ድራር ክንድረር ከለና ኣብ ሽዑ ግን እንግሊሽ ትዛረባ ነርካ ምሽ ዶ? እወ፣ ብዶች ምርዳእ ምስ ኣበያ ብእንግሊሽ ኣዕሊላ ነይራ። ንሳ ከዓ ድሕሪኡ ናባይ መፅያስ ብትግርኛ ተዛሪቡኒ። ኣነ ኸ ኖ ብእንግሊሽ እዩ ተዛሪቡ ኢለ። ቀስ ኢለ ስለ ተዛረብካ ኣይሰማዓትን እምበር ብድሕሪኡ ብእንግሊሽ ሽዑ ዕላል ጀሚርና ገለ ሳይለ። ሕጂ እታ ሽግር ግን ኣብያ ነይራ መስለኪ። ወላ ብዶች እኮ ፀገም የብሉን። ወላ ብእንግሊሽ ትፈልጦ እኮ ክዛረብ ይኽእል እዩ። ብእንግሊሽ ከዓ ፀገም የብሉን። ግን ምናልባት እቲ ከንፈር ናትካ ነቲ ህዝቢ ዝሪኦ ዘሎ እንድሕር እቲ ስታይ ያ ይርድኦ እዩ። ከምኡ እንድሕር ትዕሊ ተሊኻስ ፌክ ነገር እዩ። ያ። ሕጂ ሓበሻ ክሳብ ዝኾንካ በቲ ቋንቋ ተኮይኑ ግን ይፈትወኪ እየ ክትብል ከለኻ ናይ ከንፈርካ ምንቅስቃስ ክሪኦ እዮም። ንዕኡ ንክርድኦም ኢለ እየ። እታ ናይ መጨረሻ ደስ ሓቐትኒ ግን ኣብቲ ድራር እንዳበላዕና ከለና ኣጋጣሚ ድራር ንበልዕ ነርና። ከምዚ ሕጂ ንስኺ ትርጉምላ ነይርኪ። You will see it up ንሕና ኢንስታግራም ከም ስቶሪ ክዝርግሓ እየ። You will see that. You can check it out, LYE.TV. ያ፣ ሕጂ እንዳ በላዕና ከለናስ ከምዚ ኣብቲ ቪድዮ ከማን ኣላ። ከመይ ረኺብክዮ እዚ መግቢ ፅቡቕ ዶ ገለ መለ ብላ፣ እሳ ኣይሰማዓትንን። ሕጂ ንዓኺ ስለ ዝፈትወኪ ብዓቕመይ ንኽብርኺ ክብል ዝገበርክዎ እያ ገለ። ሕጂ ንስኺ ትትርጉምላ ነይርኪ። ኣነ ኸ እንታይ ኢለያ? የቐንየለይ ኣነ ዋላ በልዮ ንኽብላ፣ እሳ ኸ እንታይ ኢላ? እሳ፣ እስኺ የቐንየለይ ኣነ ዋላ በልዮ ዝበልክያ፣ የቀንየለይ ኣነ ዋላ በልዮ ኢላ እሳ ኸ። ነቲ ሽዑ ከይተኣነሳ። Yeah, it was ብጣዕሚ ስሒቕና ኢና። It was ምሽ ብዙሕ ፋን ነይሩ። ያ፣ ብጣዕሚ ደስ ዝብል ነገር እዩ። ብጣዕሚ ደስ ዝብለካ። ያ። ኦኬ፣ ሽደን፣ ካብ ኩሉ ደርፍታትካ ሕጂ፣ ምስ ህይወትካ ኣየነይቲ ተኣሳሰር? ሄሎ። ምስ ህይወተይ ትተኣሳሰር ማለት ድዩ? እዎ። ያ፣ ኣላ፣ ከምዚ ማለት ገለ ገለ ኩሉ ትሰርሖ ስራሕ ንኣብነት፣ ፅብቕቲ እያ ከማን ትሓቶ፣ ኩሉ ትሰርሖ ከምዚ ናትካ ህይወት ገለ ድመስሎ ሰብ ኣሎ። እንድሕር ጠሊምክኒ ኢልካ 10 ደርፊ ውፂኻስ ኩሉ ተጠሊምካ ማለት ኣይኮነን፣ ክኸውን ኣይክእልን እዩ። ገሊኡ ኩሉ ዝፅሕፎ ካብ ዝረኣኽዎ፣ ካብ ዝተዓዘብክዎ ገለ መለ እዩ። ሕጂ ኣብ ካሜራ ኢና ዘለና፣ ክሕሱ ይደልን እየ። እታ ናይ ብሓቂ ንዓይ ምስ ታሪኸይ ትተኣሳሰር ደርፊ ግን ምሳኺ መሓሸኒ ትብል። ቅድሚ እዛ ሕጂ ዘርጊሐያ ዘለኹ ብኣውድዮ ዝተሰርሐት ስራሕ። እስከ ቁሩብ ኣስምዓኒ። ኣብ ድርብ ገለ ከስምዓኪ። ኦኬ። ይቕሬታ ዓለመይ፣ ናፍቖት እዩ ዘዛርበኒ ዘሎ። ኣይበደልክንን፣ ባዕለይ የጥፊኤኪ ወለሎ። ኣቤት ግን ክሓስም፣ ኣየየይ ርኢኻ ምስኣን። ኣቤት ከጽልኣካ፣ እውይ እውይ ዝኔርና ምባል። ኣቲ ዓለመይ፣ ኣቲ ዓለመይ፣ ኣቲ ዓለመይ፣ ኣቲ ዓለመይ፣ ኣቲ ዓለመይ፣ ኣቲ ዓለመይ፣ እውይ እውይ ኣጥፊኤኪ ባዕለይ። ከምዚኣ ትብል። ሕጂ እዚኣ ከመይ ገይራ ምስ ህይወትካ ትተኣሳሰር? ከምኡ ተኮይኑ ሻሽ ከነምስላ ኢና እታ ጉዳይ ማለት እዩ። ሕጂ ከምኡ ከይኮነ ሲ፣ ሓደ ድፈትዋ ፍሉይ ነገር እንታይ መስለኪ? ባዕለይ ዜማ ዋላ ዝሰራሕኩላ እያ። ኦኬ። ዝኾነ ሰብ እዩ ግጥሚ ስርሓለይ ኢሉኒ ሲ ይሰርሕ ነይረ። ከምኡታት ከዓ ኣጋጢሙኒ ማለት እዩ። ሕጂ ሃንደበት እያ መፂኣትኒ። ኣብ ውሽጢ ሰዓትን ፈረቓን እየ ግጥማን ዜማኣን ፅሒፈዮ። ኦኬ። እቲ ዝገርም ነገር እቲ ግጥሚ ኣብ ወረቐት ኣይፀሓፍኮን፣ ኣብ ሓንጎለይ መፂኒ። ሸዓ ሪኮርድ ገይረ ንግርማ ዳዊት ዝበሃል ኣሎ ሰዲደሉ። ብኸመይ እዩ ገለ እንድሕር ኢልክኒ ግን ከምዚ ኣበይ ኣብተን ግጥሚ ክነግረኪ ከምዚ ኣነ ኣብ ህይወተይ ዝፀልኣ ነገር ኣላ። ነይረ ምባል ክፀልእ ማለት እዩ። ከምዚ ኣለና ክብል ዳ እምበሪ ነይርና ምስ ውስቲ ከምዚ ሕሊፍና ሕማቕ እዩ። ተረዲእኽኒ? ከምዚ ኣለኹ ክትብል እዩ ደስ ዝብለካ። ሕጂ እዛ ነይርና ምባል ኣብ ዝኾነ ኣብ ብዙሕ ነገር እጥቀመላ እየ። ኣቤት ክሓስም እዚ ነይርና ምባል፣ ርኢኻ ምስኣን ነይርና ምባል። ሕጂ እታ ሓሳብ እያ መፅያትለይ። ዝኾነ ናይ ፍቕራዊ ነገር ናትካ ከዓ ትዝክር ማለት እዩ። ምስ እያ ብኸምኡ ምስ ህይወተይ ተተኣሳስር። ባዕልኻ ተጥፍኦ ሰብ ምሽ ኣሎ? ባዕልኻ ከምዚ እንዳተፋተኻ ከለኻስ ካብ ምሕር ፍቕሪ ንገለ መለስ ህልኽ ይሕዘካ እሞ፣ ህልኽ ምስ ሓዘካ በቃ እሞ ኺዱ በቃ ንፈላለ። ንሳ ከዓ ከምዚ ደልያቶ ፀኒሓ ጉዶ ኮይና ንሳ ከዓ ትውስን ማለት እዩ። ሕጂ ኣብቲ ግጥሚ ከማን ኣሎ ከምዚ ነዚ ሕጂ ተመሊሱ ዝኽርኺ ዝኸፍኣኒ ንፈላለ ኢለኪ ዝኽእሎ መሲሉኒ ንስኺ እውን ግዲ ፀኒሕኪ ብቀረባ እንኳዕ ቀደመኒ ዝዓይነቱ ለሚልኪ እቲ ዕምበባ ይብል። ከምዚ ንፈላለ ምስ በላስ ንሳ ከዓ እንኳዕ ቀደመኒ ግዲ ኮይኑስ ክልቲኦም ሓደ ኮይኖም ግን እቲ ዝኽሪ ናታ ዘይወፃሉ ሰብ ብጣዕሚ ድፈትዋ ሃንደበት ብስታይ እየ ሰሪሐያ፣ ብኖርማል እየ ዘርጊሐያ። ፕሮግራም ከማን ኣለኒ ነታ ደርፊ ከም ብሓድሽ እሱ ከሎ እቲ ዜማ ሙዚቃ ሓዲሰ ክሊፕ ገይረ ክሰርሓ። ስለ ዝሓተክን ኣጋጣሚ እዚኣ እታ ናተይ ምስ ህይወተይ ትተኣሳሰር ዝፈትዋ ደርፊ። ኩሉ ደርፍታት ይፈትዎ እየ ግን እቲ ብፍሉይ ትትንክፈኒ ማለት እዩ። ኦኬ። እሞ ክንሪኣ ብሃንቀውታ ክፅበ እየ። ያ፣ ክነዕርያ ኢና። ከምዚ ክሊፕ ክገብረላ እየ፣ ገለ ሙዚቃ ከመሓይሸ እየ። ቤላ፣ ግጥምን ዜማን ትሰርሕ ኢኻ። ሕጂ እስከ ቁሩብ የዕልለኒ፣ ንመን ሰሪሕካ ኣለኻ? እዎ፣ ሕጂ ኣነ እኳ እቲ ናተይ ይኽእሎ እየ ዝብሎ፣ ይኽእሎ ብዓቕመይ ማለት እዩ፣ ግጥሚ እንድዩ። ሕጂ ዜማ ከዓ ይሰርሕ እየ። እዎ። ኣሎ ሕጂ ዝሰራሕኩሎም ዜማ ኣሎ፣ ድወፀ ኣሎ፣ ደይወፀ ኣሎ። ከምዚ እቲ ዜማ ክሰርሕ ከለኹ በቲ ግጥሚ እዩ። ከምዚ ኣነ ብተፈጥሮ ኣይርድኣንን እዩ። ከምዚ ንዓኺ ረኺበ ተሓጒሰ ኣለኹ፣ ቀሲነ ኣለኹ፣ ገለ መለ ከምኡታት ዝብል ደርፊ ብዙሕ ደስ ኣይብለንን እዩ ክሰርሖ። ወይ ከዓ ኔጌቲቭ ነገር ደይብሉ፣ ግን ከምዚ ስቲሙሌሽን፣ ከምዚ ምሻሎ ድቕስቅሰካ ነገር ገለ ክሰርሕ እየ ደስ ዝብለኒ። ከምኡታት ግጥሚ ድመፃኒ ዜማ ሰሪሐለን ኣለኹ። ንሓደ ሮቢኤል ዝበሃል ንኣብነት ኣብ ሽወደን ዝዓግበላ ዜማ ዝሰራሕኩሉ ንዕኡ ኣይወፀትን ደላ። ኣብ ግጥሚ ተመፂና ከዓ ኤፍሬም ክብረኣብ ዝበሃል ጃንሆይ ትፈልጥዮ ኢኺ፣ ዘያማይ ናተይ 13 ግጥሚ ዜማ ዝሰርሐ እዩ። ቅድሚ ዓመት ድዩ ገለ ንሰምሃር ዮሃንስ ትኸውን ግጥሚ እባ ስርሓለይ ኢሉ ንኣርባዕተ ሰባት እየ ሰሪሐሉ ነይረ። ኣይወፀትን ደላ፣ ንሳ ከዓ ዝዓግበላ ግጥሚ። ሕጂ ብቁፅሪ ብዙሕ ዝበሉ ገጠምቲ ሰሪሐሎም ኣለኹ። ዜማ ግን ምስ ናተይ ሓዊስካ ክሳብ ሽዱሽተ ሸውዓተ ዝኸውን ዜማታት ሰሪሐ ኣለኹ። ዋው። ኩላህና ከም ደራፋይ ኢና ንፈልጠካ ሽደን። ሕጂ ብጀካ ደርፊ ኣበይ ዓቕሚ ወይ ዓቕሊ ወይ ትኽእሎ ኣለካ? ኣነ ሓቂ ንምዝራብ ንኣምና ኢልካ ኢና። ያ። ካልእ እንታይ? ነይ፣ እስታይ ደራፊ ተዘይከውን ሲ እንታይ ምኾንኩ ኢለ እየ ክሳብ ሕጂ ድሓስብ። ዘይክእሎ፣ ዘየለ ነገር ሞያ ናተይ ሕጂ ፈጢረ እዚ ክብለኪ ይክእልኒ። ኣነ ብጀካ ደርፊ ወላ ሓንቲ ነገር ኣይክእልኒ። ቁሩብ ኣብ ጥልያን ከለኹ ከባቢ 11 ወርሒ ገይረ ነይረ። እወ። ካብ ሩስያ ዝመጽእ ክኢላ ናይ ማሳጅ ዝገብር ሰብ ያ። ዝበለኒ ነይሩ። ቁሩብ ማሳጅ ይፍትን እየ። ቁሩብ ወላ ክሰርሓሉ ወላ ተማሂረስ ክቕጽሎ ገለገለ ኢለ ድሓስብ ሞያ ንሳ ጥራሕ እያ። ካልእ ግን ድሕሪ ምድራፍ ወላ ሓንቲ ምብላዕ ምስታይ ከኣ ካልእ ወላ ሓደ የለን። ኦኬ። ኣብ ናይ ወይኒ ሲኔማ ፕሬዘንትስ መጺኻ ነርካ ኢኻ። ኢንተርቪው ገይራትልካ ነይራ። ያ። ድሕሪ ካሜራ ኮፍ ኢለ ነይረ ሽዑ። ዓቕምኻ ኣብ ምግላጽ ምስ ረኣኽዎ፣ I swear፣ ኢለ ይረአዮ ነይረ። I was so perplexed and perplexed ክብል ከለኹ፣ ከምዚ ናይ ብሓቂ ተገሪመ ብዓቕምኻ ኣብ ምግላጽ። ናይ ብሓቂ ኣሚነልካ ሽዑ። I was like, "Dang, he's good." ሰሎሞን ሃይለ ይፈትዎ እየ፣ ናቱ ፋን እየ ትብል ነርካ ሽዑ። ያ። Also የዕሊልካኒ ነርካ፣ ኣጋጣሚ ተፈጢራ ነይራ ኦልሞስት ንኸረኽቦ። ሕጂ ብዛዕባ ስም ቁሩብ ክትዕለኒ መደለኹ። ኦኬ። መጀመርያ ቴንክ ዩ ናይቲ ዘረባ ገለ መለ ገለ ዝበልክዮ። ሓቂ ንምዝራብ ኣነ ተዳልየ ተዛረብኩ ኣይኮነን። ኣብ ዝኾነ ይኹን እዋን ተዳልየ ተዛሪበ ኣይፈልጥን እየ። ግን ሓንቲ እዛ ኣበሃህላ ኣላ ሓደ ፍላስፋ ዝበላ፣ ሓቂ ተተዛሪብካስ እንታይ ከም ዝበልካ ምዝካር ኣየድልን እዩ። ኦኬ። ሓቂ ተልካ ሓቂ እዩ። ንጹህ ኢኻ ዘለኻ። ብኸምኡ እንድሕር ዝተሰማዓካ ዛረብ ተኾንካ ምናልባት ንሰብ ደስ ክብሎ ይኽእል እዩ። ናይ ሰሎሞን ሃይለ ኣርእስቲ እንድሕር ኣልዒልኪ ደስ ይብለኒ ንዓይ ኩሉ ግዜ። ምኽንያቱ ዋላ ሕጂ ዝደግሞ፣ ሽኽ ኢልካ ኣለኻ። ናተይ ሞዴል ንሱ እዩ። ከምዚ ብጣዕሚ እየ ዝፈትዎ። እወ። ዳርጋ ብምሉእ ደርፍታት እየ ዝፈልጦ። ኣብ ኢንተርቪው ከዓ ገሊፀ ነይሩ። እቲ ኣጋጣሚ እንታይ እዩ? ሓደ እዋን ናብ ሆላንድ እንዳኸድኩ ካብ VOA ዝበሃል ቮይስ ኦፍ ኣሜሪካ፣ ራድዮ ኣሜሪካ ተደዊሉኒ ነይሩ። ቴሌፎን ሓቲቶምኒ ገለ መለ። ብዛዕባ ኣብ ኢንተርቪው ግዲ ሰሚዖሞ ኮይኖም ሲ ከነራኸበኩም ብቴሌፎን ገለ መለ ኢሎምኒ። ሓንቲ ኮንሰርት ነይራትኒ ኣብ ሮተርዳም ዝበሃል ቦታ። ኮንሰርት፣ ሆላንድ። ሆላንድ ማለት እዩ። ክፃወት እንዳኸድኩ ከለኹ እዩ። ሕጂ ትሬን እንዳኸድካ ከለኻ ኔክስት ስቴሽን ገለ ትብለካ እያ። እወ። ወላ እቲ መስመር ይቋራረፅ እዩ። ሕጂ ዕድል ኣላትና ከምዚ ምስ በሉኒ፣ ዋ፣ እሞ ኣነ ድሕሪ 3 ሰዓት፣ 4 ሰዓት እየ ክኣቱ። ሕጂ ካብ ትሬን እየ ዘለኹ። ድምፂ ገለ መለስ ንኢንተርቪው ዝኸውን ግዜ ኣይኮነን። ሓቂ ምዝራብ ከምኡ ክብሉ ከለዉ ብጣዕሚ እየ ሰንቢደ ኣነ። ከምዚ ፈሪሕካ ዶ ቁርብትለይ? ያ፣ ከም በቲ ሓደ ትሕጎስ፣ በቲ ሓደ ገለ ምሽ ኣሎ። ያ። ወላ ኣብቲ ዝፈትዎ ሰብ በፂሑስ ዘይፈርሕ ወይ ስታይ ዘይስምዖ ሰብ የለን። ግን ዋ፣ ኣነ ሰብ ኮይነ ከምዚ ደረጃ በፂሐስ ከምዚ ኢሎም ንዓይ ምስኡ ከራኽቡኒ ገለ መለሲ፣ ገለ ኢለ ገሪሙኒ። እሞ እንታይ ደኣ ኢሉኒ፣ ሽደን ኣብ ዝኾነ እዋን ኣብ ካልእ ክንድውለልካ ኣለና ማለት እዩ። ምኽንያቱ ሲ ድሕሪ 4 ሰዓት ገለ ተኾይኑስ ብናቶም ከኣ እቲ ለይቲ፣ እቲ ሰዓታት ምሽ ንፈላለ ኢና፣ ክቕየር እዩ ገለ ኢሎም። ያ፣ ከምዚኣ እያ ነይራ እታ ኣጋጣሚታት። ክሳብ ሕጂ ብዝኾነ ተራኺብና ኣይንፈልጥን ኢና። ዝኾነ ሰብ ንሰሎሞን ሃይለ ዝፈልጣ እዚኣ መደብ እንድሕር ተኸታቲልዋ ንገርዎ፣ ንሽደን ሰሎሞን ክረኽቦ ከም ዘለዎ፣ because he's good and he has to be in touch with his idol. Okay? Good. ሓንቲ ካብ ሰሎሞን ሃይለ ዘይትደርፈልና? እታ ትፈትዋ ደርፊ? ኩሉ እየ ዝፈትዎ። ግን፣ ሓንቲ ኣላ ብፍሉይ ዝፈትዋ። ቁሩብ ሓሳባ ክበኪ ክእል ወይ ብኸመይ ከም Yes, ዝፈትዋ፣ ያ። sure. እታ ደርፊ ከምዚ ተዛወሪ እያ ትብል። ተዛወሪ? ተዛወሪ። ሕጂ ከመይ እያ ከምዚ ይፈትዋ እዩ። ፍቑራት እዮም ኖ፣ ሕጂ ተፈላለዮም። ሕጂ ምስ ተፈላለዩ ሲ ወዲኦም እዮም ገለ ኖ፣ በዲላቶ እያ ገለ። ግን ኣብ ዝኽሩ እንዳመፀስ ትርብሾ። ኣሎ ምሽ ከምዚ ከይዱ ዘይከደልካ ሰብ ከ ኣሎ፣ ወላ ኣብ ዝኽርኻ ድመላለስ ገለ መለ። በቃ ኣብ ሓንጎለይ ኣይትምፅእኒ፣ በቃ ወዲእና ኢና እኳ ፍቕሪ። ገለ ፀሊእዋ ኣይኮነን፣ ግን ትረኣዮ ኣላ፣ ተሳቕዮ ኣላ። ሕጂ ከምኡ እያ ትብል፣ ምናልባት ንዓ ከስምዓኩም። ሕረ። ኣቲ መስተንተኒት ወትሩ ወናኒት። ሶሪ፣ ሜጀር ክቕይር። ኦኬ፣ ሕረ። ኣቲ መስተንተኒት ወትሩ ወናኒተይ፣ ክመሲ ክመሲ ኣይትምስእ ብዔንተይ፣ በጃኺ ኣይትምጽእ ብዕንተይ፣ ኣጆኺ ትፍርሒ የብልክን ሓደራ፣ ኩሉ ግዜ ከም ለመን ሽንጉርጉር እዩ ናብራ፣ ኣሄ ሽንጉርጉር እዩ ናብራ። ወዛመይ ወዛመይ ኣይትምጽእ ብዕንተይ፣ ወዲ ናይና ፍቕሪ የብልና ንኽለማይ። ኪዲ መላምደይ ደሓን ኩኒ በቃ፣ ብነብሰይ ኣይደለን ፍቕሪ ላንጋ ላንጋ፣ ፍቕሪ ላንጋ ላንጋ። ክኾን እየ ከም ዝኾነለይ ከመይ ኣሎ ኢልኪ ዝምስኪናይ፣ ኣይተስተንትኒ ምንታይ ንዓይ ትመስል ኣይስእንን ጓና፣ መንእሰየ ገና ገና። Thank you. Very nice. ቅድሚ ኣብ ናይ ወይኒ መደብ ምቕራብካ ኣይግረምኩም ወፅያ ነይራ። Unfortunately ብዙሕ ኣይከደትን። ድሕሪኡ ግን ብዙሕ ተፈሊጣ ከይዳ ፅቡቕ ገይራ። ህይወትካ ከመይ ተለዊጡ ድሕሪኡ ክፈልጥ ምደለኹ። ብጣዕሚ ፅቡቕቲ ሕቶ እያ፣ ብጣዕሚ ከዓ ዝገርም። ከምዚ እታ ደርፊ ሲ ቅድሚ ኢንተርቪው ምግባረይ ተስዓን ገለን ሽሕ ጥራሕ እዮም ሪኦማ ነይሮም። በዚ ኣጋጣሚ ክርስዖ ዘይብለይ ኩሉ ግዜ ኣምፅለይ ንወይኒ ስሌማንን ንላቪ ኤሬናን እታ ዝነበረት ኣጋጣሚታት ብዓብዩ ንፈጣሪ፣ ድሕሪ ፈጣሪ ከዓ ከመስግኖ ይደሊ። ምክንያቱ ንፉዕ ተኾንካ ዋላ ውዒልካ ሓዲርካ ውፃእ፣ ግን ኣጋጣሚታት ትደሊ ኢኻ ሓደ ሰብ ንክወፅእ። ዋላ ብድሕሪኡስ ምወፃኹ ክእል ነይረ እየ ዋላ ገለ ኢልካስ ምዝራብ ኣየድልን እዩ። እታ ኣጋጣሚታት እያ ተፈጢራ እያ። ብጣዕሚ ኩሉ ነገር እዩ ተቐያይሩ። ሓደ ኢንተርቪው ክገብር ከለኹ ክፅዋዓኒ ከላ፣ ንስኺ ቅድም ተዳዊልና ነርና መስለኒ ምሳኺ፣ ከምዚ ብጣዕሚ ስክፍታ ነይሩኒ። ዋ 90,000 ጥራይ ሰብ ዝረኣያ ሲ ከመይ ኢለ እየ ገለ መለ ገለ ኢለ ወላ ተፀሊና ሓሚመ ገለ ነይረ። ግን ከም ዝበልኩ እዩ እንድዒ ምሻሎ ሓቂ ትዛረብ ተሊኻ ነቲ ህዝቢ ግዲ ደስ ዝብሎ ኮይኑ፣ ኣነ ንቃንዛ ኢለ ዝገለፅክዎ ከዓ ግዲ ኩሉ ተመሳሳሊ ቃንዛ ግዲ ፀኒሕና ኮይኑ እቲ ሰብ ስታይ ገይርዋ። ከይገርመኪ ኢንተርቪው ምስ ገበርና ኣነ ይረኣኽዎን ኢንተርቪው ነጊረኪ እውን ይኸውን እየ። ኣነ ደርፍታተይ ኣይርእዮን እየ። ክሊፕ ገለ ገለ ምስ ሰራሕኹ ምስ ወዳእኹ ብድሕሪኡ ኣይርእዮን እየ ዝኾነ ነገር። ኮመንት የንብብ ሓደ ሓደ እዋን ገለ፣ ግን ከምዚ ንምንታይ ዘይርእዮ፣ ዋይ እዚኣስ ከምዚኣ ክትከውን ነይርዋ ገለ ገለ እየ ድብል። ኣይዓግብን እየ ቶታሊ። ኣነ ይረኣኽዎን ግን ከምዚ ሰባት ርእይዎ ነይሮም ደው ኢሎምለይ ገለ መለ ገለ። ሽዑ ሓደ መዓልቲ ከምዚ ስክፍታ ፈጢረለይ ነው በይነይ ክኸውን እየ ገለ ኢለ ስቕ እብል ቴሌፎን ይዓፅዋ። ሽዑ ምስ ከፈትኩዋ ንፅባሓይቲ መሰንጀር ምስ ከፈትኩ ሰኪሐ ኣነ ኣብኡ ፀናሕኒ መሰንጀር። ከምዚ ላይክ ዋው እንታይ ኢኻ ትብል ትስምድ ኢኻ ዋላ ንዓኻ ይገርመካ እዩ። ከምዚ ደስሕቕ ገለ ከይኮነ ከምዚ ዝፀሓፉለይስ ከምዚ ውሽጥኻ ዝትንክፍ፣ ኣነ ከምኡ ድየ ገለ ዝዓይነቱ ማዕረ ክንድኡ ድያ እታ ደርፊ ከምዚ ናይ ብርግፅ ተሰሚዕኒ እየ ሰሪሐዮ፣ ግን ሓደ ሓደ እዋን ንነብስኻ ከምቲ ዝግባእካ ዋጋ ኣይትህባን ኢኻ። ሕጂ ገሪምኒ ብድሕሪኡ ኩሉ ሰብ ክፈልጠኒ ኣቢሉ ክሳብ ልዕሊ ደርፈይ ብኢንተርቪው ናትካ ደስ ዝበለና ልዕሊ እቲ ደርፊ ዝበሉኒ ሰባት ኣለዉ። ብጣዕሚ ከዓ እምበር ብጣዕሚ ቀይራትኒ። ይቕሬታ ነብሰይ ናተይ ምስ ወፀት ሽዑ ከም ሕጂ ርኢኻ ሚልዮን ገለ በፂሓ ኩለን ደርፍታተይ ሓፍ ኣቢልወን። እቲ ቪው ኣይኮነን እቲ ኣገዳሲ፣ ብሓፈሻ ግን ኩሉ ሰብ ክፈልጠኒ ክኢሉ ማለት እዩ። ብጣዕሚ ንዓይ ሓጋዚት ኢንተርቪው እያ ነይራ። Good, that's good. ኣብ ህይወትካ ደስ ዝበለካ ክትገብር ሓንቲ ዕድል ተዘውሃበካ እንታይ ምገበርካ? ኣብ ህይወተይ ደስ ዝበለና ክገብር ዕድል ኣለኒ ምሽ? ሓንቲ ዕድል። ሓንቲ ዕድል። ኣነ ናብ ፈጣሪ ከይደ፣ ኦ ፈጣሪ፣ ንሕና ኤርትራውያን ሽግር በዝሓና ኣሎ፣ ልዕሊ ዝኾነ ይኹን ሰብ ንህሰ ኣለና እሞ ዓይንኻ ናባና በሎ፣ ምሕረት ኣውርደልና ኢለ ተዛሪበ እዮም ተመለሱ። ዘገርም እያ። Great. ኦኬ፣ ትርጉም ህይወት ከ ንዓኻ እንታይ እዩ? ትርጉም ህይወት ምስ ትፈትዎ ምንባር። ትርጉም ህይወት ንዓይ ከምኡ እዩ። ብዙሕ ትርጉም ኣለዎ፣ ግን ከምዚ ካብ ምስ ትፈትዎ ምንባር ዝጥዕም ነገር የለን። ኦኬ፣ ካብ ምስ ትፈትዎ። ትርጉም ፍቕሪ ከ መን እዩ? ትርጉም ፍቕሪ ነብስኻ ኣሕሊፍካ ምሃብ። ቅድሚ ሕጂ እውን ተዛሪበያ ነይረ። ፍቕሪ ነብስኻ ኣሕሊፍካ ናይ ምሃብ ክእለት እዩ። ነብስኻ ኣሕሊፍካ ናይ ምሃብ ክእለት ክብለካ ከለኹ ከም ስጋኻ ቁርጥ ኢልካ ክትህቦ ገለ ከይኮነሲ፣ ነቲ ሰብሲ ብኩሉ ነገራትካ ክትግዝኣሉ ከለኻ፣ ኣባህላይ ተረዲእኽኒ፣ ክብርን ካልእ ማልን ኩሉ ክትህቦ ከለኻ፣ ፍቕሪ ማለት ጥዑም እዩ። ተፍቅሮ ተኾንካ እቲ ሰብ ከዓ ነብስኻ ማለት እዩ፣ ኣካልካ ማለት እዩ። ስለዚ ፍቕሪ ንዓይ ከም ነብስኻ ኣሕሊፍካ ናይ ምሃብ ክእለት እዩ። ነዚኣ ዝኽእል ጥራይ ከኣ ኣፍቂረ ወይ ከኣ ኣፍቃሪ ክብል ዝኽእል ኮይኑ ይስምዓኒ። ስለዚ ከኣ ምስታ ትፈትዋ ክትኾን ትደሊ። ያ። ወል ደቂ ኤሬና ኣብ ሰርቪ ክንኣቱ በል። ሰርቪ፣ ሰርቪ፣ ሰርቪ። ኦ፣ ኤንድ ሽደን እንታይ ዓይነት ደርፊ ምስማዕ ይፈቱ ክትፈልጡ እንድሕር ደኣ ደሊኹም፣ ኣብዚኣ ሊንክ ይገድፈልኩም ኣለኹም። ሽደን's ፌቨሪት ኢልና ሰሚናያ ኣለና። ኣይ ቲንክ ሸውዓተ ደርፍታት መሪጹ ኣሎ። የስ፣ ሸውዓተ ደሪፉ ኣሎ፣ and you can click on that. Now on to our survey. እታ ሕቶ ንዑ ዝሓተትክዋ እያ። ትርጉም ህይወት ንዓኹም እንታይ እያ? A፣ እሱ ዘበላ ምስ እቲ ትፈትዎ ምንባር። B፣ ነብስኻ ምኽኣል፣ ገዛኻ ክትሃንጽ። C፣ ፋሚሊ ምፍጣር። D፣ ኣብቲ ትኣምነሉ ነገር ክትሰርሕ። And E፣ በቲ ዘለኻዮ ወይ ዘለካዮ ምዕጋብ። ደቂ ኤሬና፣ you know the drill። ኣብቲ ኮሚዩኒቲ ሳይት ኣቲኹም ተሳተፉ ኢኹም፣ ሓሳባትኩም ኣካፍሉና። ናባኻ ናይ መወዳእታ ቃል ክገድፈልካ። ኦኬ። የቐንየለይ። ንኹሎም መጀመርያ ደጊመ ኸኣ ሰላም ክብሎም ይደሊ። ኦኬ። ብዓቕመይ ነዚ ዝገበርክዎ ዘይብለይ ንእሽተይ ነገር ኩሉ ሰብ ዘተባብዓኒ ኸኣ በዚ ኣጋጣሚ ከመስግኖ ይደሊ። ነዞም ኣብ ሊብያ ዘለዉ ኣሕዋትና ኸኣ ኣምላኽ ብዓይኒ ምሕረቱ ክሪኦም፣ ካብ ዘለዎ ሽግር ከገላግሎም ኣሜን። ይምነ ከም ኩሉ ኤርትራዊ። ግን ሓደ ሓደ እዋን ኢንተርቪው ክንገብር ከለና ወይ ዝኾነ ኣጋጣሚታት ትርስዖ ነገር ኣሎ። ሕጂ እውን ንኸይርስዕ ኢለ ኣብ እታ ክትዕለና ዘላ ወይ ከዓ ናብዚ ኣጋጣሚ ዘራኸበትና ሲ እታ ደርፊ እንድያ። እወ። ሕጂ ኣብኣ ዝተሳተፉ ሰባት ኣለዉ። ከመስግን ስለ ዝደለኹ እየ። መጀመርያ ንመሪሕ ዓንደብርሃን እቲ ዘያማይ ማለት እዩ። መሪሕ፣ ነጊረኪ ነይረ፣ ናይ በዓል ቆርጫጭ ኣብ ስዊስ ዘሎ ሓቂ? እዎ፣ ገለ ዝሰርሐ እዩ። ያ። ብጣዕሚ ንፉዕ ዘያማይ እዩ። ከምዚ ልቡ ኣውዲቑ ዝሰርሓለይ ዜማ እዩ። ከማን ወላ ኣብቲ መጀመርያ ዝነበረ ግጥሚ ባዕሉ እዩ እትዎ። ከምዚ ብዙሕ ነገር እዩ ክሳብ ኣብ ሙዚቃ ትበጽሕ ገለ መለ ብልቢ ከመስግኖ ይደሊ። ካብኡ ብምቕጻል፣ ፍኣድ ኣልኣሚን፣ ዳይሬክተር ፍኣድ ኣልኣሚን ከመስግኖ ይደሊ። ዓወት ስዩም ዝበሃል ካሜራማን ኣሎ ኣብ ስዊዘርላንድ። ንሱ እውን ብጣዕሚ ሓጊዝኒ፣ ካብ ልቢ ከመስግኖ ይደሊ። ከምዚ ሓደ ክልተ ኢልካ ክውድኡ ይክእሉን እዮም። ሳይሞን ሙልጌታ፣ ገሬ ወዲ ኤርሳዊ፣ ዝገለ ብዙሓት ኣዕሩኽቲ ኣለዉ። ዶክተር ብርሃነ፣ ብሓፈሻ ግን ኣብዛ ስራሕ ውድእቲ ኮይና ንኽትመጽእ ዝተሳተፉኒ ብዓቢኡ ከኣ LYE ቲም ከመስግን ይደሊ። Thank you፣ ኣነ ኸኣ። Thank you። ደቂ ኤሬና፣ መደብና ደስ ኢልኩም ተስፋ ንገብር፣ ምሽ ዶ? ኢንሻላህ። ኢንሻላህ ደስ ክብሎ። Okay. Well, you know the drill. ክሳብ ዝመጽእ ዘሎ ሰሙን ሰሰናዩ ምነየልኩም። I love you so much. Much love, Wintu, and love you, ኤሬና። እስከ። ከምዚ። ኣይክእልን እየ፣ ሶሪ። ኖ ጸገም የለን። Bye bye.